برهان ندرماس معبالة أب تحت زبل تيما كابشومونتك 7 حدار بالعلم معركة استخايدة فستيفال إيرتوان نبرتي رياضن كبابيان أب هاجراوي مزازمي فتناتات مأكلاين كلاين درجاتات لعلنا تبين زمزجابو تمهارو أهجراو بيت مرتين نيت محبركم بمشلام تزازيمو ب10 حدار أب كزري إمباسي إيرترا بنكسنة سعود عرب أب استخايدة نيم مشلام سنة سرعات أتم أب نتوان تمهارو استدالو ولا مشلمات كاب إيد صحافة هزبا وجنبار الديمقراطي فتحن أتوال أمين محمد سعيدن أمباسادر إيرترا أب نكسنة سعود عرب أتو محمد عمر محمودين يوم تقبلهم أب عامة تمرتي كلتشحن عسات شدشن كلتشحن عسات شوعتن أب هجراوي مرمرة شامناي كفلي كاب تستساتفوا 250 شدشن تمهارو تابي تمرتي اتو 253 كم تحلفوا أب هجراوي مزازم فتنا 10 تخلت كفلي كاب تستساتفوا 7 تمهارو دما 28 ناي ديجري 10 ناي دبلوما 10 خا ناي سيرتيفيكيت نتبي كم زمتو كاب أب تاغاطامي تغليصوم تساتفتي نايزين سالستي بزتفلاليه مدبات دميق زقنيه فستيفال اب ذهب وريتو اذا عمتاوي هاجراوي متخاب اب مترار حدنتن هاجراونتن مورراس ባህልን ታሪኽን ከምኡውን ምምልማል ሓድሽ ወለዶ ዘለዎ ኣስተዋጽኦ ዓብ ምዃኑ ገሊጾም ናይሎም ዓመት ፌስቲቫል ኤርትራን ነበርቲ ሪያድን ከባቢያን ብሰሚናር ላዕለዋይ ልኡኽ መንግስትን ግንባርን ስእላዊ ምርኢት ባህላዊ መደባት ከምኡውን ንቆልዑን መንእስያትን ዘሳተፈ መሃርን ኣዘናጋዕን መሰናድኦታት ማዕሪጉ ከም ዝቐነየ ልኡኻት ሚኒስትሪ ዜና ካብቲ ቦታ ሓቢሮም فستيفال إيرتوان نبرتي جدًا كبابي أون كاب حادك ساب 3 حدار بتماسسالي أجابابن تحسون كم تقانع يفلت أبي كتمان سنعفة وهود تعري نزبر خوت إتات تحت زبل تيما أم حيال تمرت بحفشة تستفن التمهارو أم أدت تمرت دما بفلين معزاز عودة ذات تخيدهم حلا في بيت سفت مينستر تمرتي أم نوزبا سنعفة ممهر بيانة تسفاي أم مسرح ممهارن مستمهارن كوغان في تنحت أجمات بالزرزر دحر مغرب باب مدرخون مفتوحات عرتاتي كايدو كوانتلو ملو بملو نملايو بوهدات مسرح كم زدلي أزخاخيرو صحافة هجدة فابتن أزوبا أتو تخلم مبرحت بوغانو تحت تستفن التمهارو زلون أبيات تمرتي تلالي سلازلوا ترى محضرت خبابي عبيت عدن ولدن كبكبل تصويعهم تساتفتي أبزغرب مزاتي زعبات دحر مميات عبيت تمرتي حداو تمكرتات زلوا وتقالو مدرخات كفتر نتمهارت شامنين 10 حدن كفلتات زوهاب توسخت تمرتي قصالنت منت كهلوا ولدن ندقمنا بتمرت كل اخون كتبابعون اكلن نايكالاي درجه عبيت تمرتي ديجيتال بيت نباب كتعاتاتو كمون سلوساو زمدنا كدلدل زصوع رئيتات تقريبا نجسكات سمرتي زجمجم متنعتاتن ركباتن بمودة بحجاز سلازخونة كدفعلو بمتحساب من محدار نوزباتن عافى كابو زحدت المجوار زلوا دلونا ترجعيتهم أبنو زباتن عافى 4 شمونتن ميتاو دكانستي زركبهم أسات 10 شحن 500 تمهارو أقل جلود زهبة 5 كالات سمرتي علوام سويسرلانداوي نمتحقق محبر سوكا زخرنا بال4 عامت من مسراتو ب10 حدار أبسمرا الدراش ألسي كوموروت أنبيلوم مسراتن بريزيدنت نايت محبر دكتور توني لوهر أبز سمعو قال كاب جزين سنتو عتحيزو أب صورة إيرتا تقدات سنت كم زنبارو بمحبر دحرنا تنتون محبرو مابت منغست إيرترا زبقسو مدبات هنساتن لمعتن هاجر تنو عمنت بمحدار أعمو زفكرو أبركتو خقبر مزنحو قاليتهم سوكمز هاجراوي كونفدريشن سرحتنياتات إيرترا بيت سمرتي تأمومان بيت سمرتي عين سوران هاجراوي محبر حربينياتات سونكلاونكينات إيرترا محبر أحربح تنهبي محبر بدو محبر موزيكينياتات تكال مفرم منترن كالوتن تحبابيرو يسرح كم زلو زتقاسة دكتور توني حقنيا مثل إيرتران تعرينيات هزبان أمن تبرعون كم زنتف بتوسح يا رديوم أمباسادر تسفان ميكائيل جراحت بوغانو اتتنبل نتكابنا وحيوانات حيزو زتنحى محزنة إيرتران سويسرلاند زنتبار أمخانو بمحبر سوكمز تفلا على إيرتوان محبراتن تكالاتن زكايرون تفتات موجيسوم أبتي عقاد أمي منستراتن كالوت سبب سلطان منغستن جنبارن كمون أبهالات محبر سوكن كالوت عدوماتن ترحيبهم نيرم سويسرلانداوي نايم تحقق محبر سوكا أبشحن جاعتن 7 أبسحل استمسرتين بكلان بمكتاء نتوها كبابي نمونان قحات حزب بريخكا طريتا كباب محلاو معلتم زحلفو طرب على مدحانيتات بود ملكع كم زقو حافو مقبر بكلت غازات موغادن كالانزام مسلو نطفتات ككايدو صنيحم አለው كما اكلنا يزي لمأكب زغلغل زيتي موتر زخو نقطات كوادد جمير لهم ጋዜጠኛ ዳናይት ገብረ ህይወት ተወሳኺ ጸብጸብ ኣለዋ حدا كم حموشت عبيتي كوبانياتات ساعة الندادن علم زخنة توتال نمأكب أب أقول جلوز وعلى زيت موترة مالت أوليو برشاتو زخون نقطات يوارد كم زلوا قديتو
እቲ ኣብ ከተማታት ባጽዕና ኣስመራን ተጀሚሩ ዘሎ ምትካል ነቑጣታት ኣብ ኩለን ዞባታት ሃገርና ክዝርጋሕ ምዃኑ ዝሓበረ ኣብቲ ትካል ሓላፊ ማርኬቲንግ ኣቶ ኣልዓዛር ኣቦ እቲ ኣብ ኣስመራ ዝትከል ነቑጣ ንብዝሕ ዘለዋ ጋራጃት ኣብ ግምት ዘእተወ ምዃኑ ብምጥቃስ ወነንቲ ጋራጃት ኮኑ ካልኦት ትካላት ነቲ ዘይቲ ከዋህልልዎ ከለዉ ካብ ኣሲድን ካልኦት ሕዋሳትን ልዑል ጥንቃቐ ክገብሩ ኣዘኻኺሩ መከብ ነቑጣ ስለ ዘይብሉ ንሽገር ወገን ስለ ዘሎ ሕጂ ኣብ መንደፈራ ኣብ ከረን ኣብ ቁርደት ባሮንቱ ተሰነይ ባፅዕ ኣብዝሎም ዓመት ክንገብረና ባፅዕ እዛ ኣብዘን ድቕፅላ ክልተ ወርሕ መከብ ነቑጣ ክህልዎም እዩ ማለት እዩ ከምኡ እንዳበለ እንዳገፍዓ ከይዲ ብዓብዪ እውን ኣብ ኣስመራ ዓብዪ ናይ ንዕኡ ጥራሕ ክእክብ እዚ መእከብ ነቑጣታት ንብሎ ዘለና ነቲ ንኣሽቱ በቢፊስቶ ገለ ዝኾኑ ገሊኦም ግን ትካላት ስለ ዘለዉ ኣብ መዕደል ነዳዲ መፅኦም ዘይቲ ዘይቀይሩ ነዚኦም ንቕበለሉ መንገዲ ንምውሓስ ኣብ ኣስመራ ሓደ መእከብ ነቑጣ ግበሪ ዝኾነ ዘይቲ ዘለዎ ሰብ በቲ ቅጥዕታት ተማእዚኑ ኣብኡ ከም ዝእከብ ክግበር እዩ 700 ናይቲ ስራሕ ከም እተጻፈፈ ዝሓበረ ኣቶ ኣልዓዛር ዛጊት ኣስታት 500,000 ሊትሮ ኣብ ኣገልግሎት ዝወዓለ ዘይቲ ከም እተኣከበን ነቲ ኣብ ከተማ ባፅዕ ትርከብን ስራሕ ጀሚራ ዘላን መመስርሒ ትካል ከም እተረከበን ብተወሳኺ ገሊጹ ልዕሊ 500,000 ሊትሮ ክስታይ ጌራላ ተቐቢላላ ማለት እዩ ካብዚ ክስታይ ሕጂ እንታይ ኢና ጌርና ዘለና ልዕሊ ናይ 1 ሚልዮን ዝኾን መቐበሊ ጌርና ኣላ ኣብ ባፅዕ ማለት እዩ ናይ ምቕባል ዓቕምና ዓብዪ ኣሎ እቲ ዝምስራሕ ዘይቲ ሞተር ولو بشاتو راح ديزاين خوينا كان اسيد كان رسحاتو حوسها يقبون مناتو مستي ديزاين نايتي مصاري تكال سلازي كيد اوكي فاينل برودكت كافتي مسرح سلاسندي تماي نورمالي ريسايكل ديزغون اتي سلاج كاني ودا باطان ولو كاسل اب العلد بلدن سد ترفدن ندادن ديزغون اب ممرمري بوتاناي نفاسيت اتيو غبو مسو مسحازه نتتقمتي تمليسو دعدل ኩባንያ ቶታል ኣፍልጦ ወነንትን ሰራሕተኛታት ጋራጃትን ካልኦት ትካላትን ብዛዕባ ሓደጋኝነት ኣብ ኣገልግሎት ዝወዓለ ዘይቲ ኣብ ብከላ ኣከባብን ኣገዳስነታት ትካልን ንምዕባይ ምስ ሚኒስትር መሬት ማይና ኣከባብን ብምውሃድ ስልጠናታት ክውድብ ምጽንሑ ዝገለጸ ኣቶ ኣልዓዛር ከም መከላኸሊ ዶሮና ተባሂሉ ኣብ ጋራጃት ዝድፋእ ዘይቲ ንዓይኒ ማያ ስለ ዝብክል ብጥንቃቐ ከዋህልልዎን ኣብ ማይ በላ ከይደፍእዎን ኣተሓሳሲቡ ሓደ ሰብሲ ንማይ በላ ስለ ዝደፍኦ ዘይትስ دصري زلو خوينو دسمعو ايسانني علون اغاطيمو مناي لما يبلا دفيكاي مالت كن هاجر كاتبكل كم لا تلطالك ناتوتي ما يبلا مالت ولد كيبلنا زوب عن سبا رواي نابرو واي حدفو زلها اب حد جراج كان وا زي دورنا خمسه تغيرلو دورنا يكون كن ماي مسوقعه ناس دبال دلو باطاتات نفس تسچلو ماي زعقورلو ديغا حيزو زخيت زلا تي خساي مالتي اجي لو مدورنا يبلم صباح كرمت مسكونه كن كولن تاكيبا نغزاها ينك مصا ኣብ ከተማ ባጽዕ ዝተደኮነትን ኣብ ወርሒ ሰነ 2017 ዝተመረቐትን መመስርሒ ዘይቲ ሞተረ ልዕሊ 1 ሚልዮን ሊትሮ ዝሕዝ መእከቢ ገን ዘለዋ ኮይና ኣብ ምክልኻል ብከላ ኣከባቢ ዓባ ኣስተዋጽኦ ክህልዋ ትጽቢት ይግበር ኣብ ንዞባ ዓዱ ኸላ ኣብ ምምሕዳራት ከባቢ ፍቕያ ጨቐምጥን ሰቡዕን ዝርከባ ክልተ ናይ መባእታ ኣብያተ ትምህርቲ ናብ ማእከላይ ደረጃ ብምስግጋርን ኣብቲ ከባቢ ዝጸንሐ ጸገም ተፈቲሑ ምስ ወለዲ ኣብ ዝተገብረ ርክብ ሓላፊ ቤት ጽሕፈት ትምህርቲ ኣብቲ ንዞባ ኣቶ ተስፋይ ስብሃቱ ተሳታፍነት ተማሃሮ ኣብ መባእታ ንዓበየ ስለ ዝመጸ ቁጽሪ ናይቶም ናብ ማእከላይ ደረጃ ዝሓልፉውን ብኡ መንጽር ክብ ከም ዝበለ ብምሕባር ብሰንኪ ሓቂ ዘጋጥም ዝነበረ ምቁራጽ ደቂ ኣንስትዮ ኣብዛ ዓመተ ትምህርቲ ብሩኢ ከም ዝነከየ ሓቢሮም نتشجر المفتاح تقامات أفق أجامته 5 سرقات كقربون كلو أبعد طليان زقمتو سدرابيت نفسي هير ألدو أسيفله سلسته كفلتات سريحهم دلو كم زجبرو أتو تصفي وسيخو جاليتو أما حدر نوزو بعد خلا أتو تخلى برهان محرة عب بجريو نتستوسط تبقى صور دحر من مسجان تمهارون ولدن نتبقى بجزيو زعب زلو أقربت تمرتي بجبو خطكملو أزخاخيرهم أبن أزوا بعد خلا كما عليه أنا تكسب كلا إدارة جاز مهرة 36 أبيات تمرتي اللوام
ኣብ ዓሰብ እትርከብ ቤት ትምህርቲ ግዳያት ኣእምራውን ምዕባላውን ስንክልና ዝኾኑ ቆልዑ ኣብ ሆላንድ ካብ ዝነብሩ ጉዱሳት ኤርትራውያን ናይ ናውቲ ሓገዝ ረኺባ እቲ ሓገዝ ክዳውንቲ መመገቢ ከምኡውን መምሃርን መጻወትን ናውቲ የጠቐልል ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሕመድ ሱር ዓሊ ተምሃሮን ወለድን ኣብ ዝተረኸብሉ ኣጋጣሚ ኣብ ዘስምዑ ቃል ነቶም ጉዱሳት ዜጋታት ስለቲ ኣበርክቶም ድሕሪ ምምስጋን ካልኦት ዜጋታት ተመሳሳሊ ኣበርክቶ ክገብሩ ፀዊዑ ኣብ ከተማ ዓሰብ እትርከብ ቤት ትምህርቲ ግዳያት ኣእምራውን ምዕባላውን ስንክልና ኣብዚ እዋን እዚ ን28 ተምሃሮ ኣገልግሎት ትህብ ከም ዘላ ወኪል ኤሪና ሓቢሩ ስርሒት በርሊን 1984 ዘርእስታ ብኢንጂነር ጸጋይ ተክለ ሚካኤል ዝተደርሰት ኣብ ሓቀኛ ፍጻመ ዝተመረኮሰት ልቢ ወለዳዊት መጽሓፍ ብ10 ሕዳር ኣብ ኣዳራሽ ሆቴል እምባሰዌራ ተመሪቓ እዛ ኣብ 248 ገጻት 47 ምዕራፋት ዝሓዘት መጽሓፍ ኢትዮጵያ ንላዕለዋይ መሪሕነት ኮይና ደራሲ ንሰበ ስልጣን ገዛኢ ስርዓት ደርግ ዝውክሉ ሰለስተ ጠባያት ብሓቀኛ ኣስማቶም ንህዝባዊ ግንባር ንዝውክሉ ግን ንኹሎም ናይ ብርዒ ኣስማት ሂብዩ ጽሒፍዎም ደራሲ መጽሓፍ ኢንጂነር ጸጋይ ኣብ ዘስምዖ ቃል ነታ ዛንታ ብወገን ኢትዮጵያ እቲ ውዲት ካብ ኣዲስ ኣበባ ጀሚሩ ናብ ሱዳንን ኤሮጳን ብወገን ህዝባዊ ግንባር ድማ ካብ ሜዳ ክሳብ ኤሮጳ መስርሕ ስልያ ብክልቲኡ ወገን ከም ዝዋናጨፍ ገይሩ ከም ዝሃነጻ ገሊጹ ምስትመቃሩ ኣብታ መጽሓፍ ዘቕረበ ደራሲ ኣቶ ተኪየ በየነ ንዋሕዚ ኣዘናተዋን ጥበብ ኣጸሓሕፋን ደራሲ በኣድናቆት ድሕሪ ምግላጽ ብዘይካ ናይ ፕሬዚደንት ኢትዮጵያ ዝነበረ መንግስቱ ሃይለማርያም ምክትል ፕሬዚደንት ኮሎኔል ፍስሓ ደስታን ነቲ ስርሒት ክፍጽም ዝተላእከ ሻምበል ባሻ ተድለ ሳሙኤልን ኑዛዜ ካልእ ሓቀኛ ሰነዳት ካብ ክልቲኡ ወገን ዘይምርካቡ ነታ መጽሓፍ ከም ዝሃሰያ ነጺሮም ኢንጂነር ጸጋይ ተክለ ሚካኤል ንምንታይ ብዝብል ኣርእስቲ ንስውር ተጻብኦ መሪሕነት ወያነ ኣብ ልዕሊ ናጽነት ኤርትራ ተዘንቱ መጽሓፍ ኣሕቲሙ ንህዝቢ ምቕራቡ ይዝከር ኤርተል ኣብ ቻይና ክትሳትፎ ዝጸንሐት ዙርፋዞ ሎሚ ሰንበት ብናይ 5 መድረኽ ውድድር መጋረጃ ዓጽዩ እዛ ናይ ሎሚ መድረኽ ኣብ ውሽጢ ዮንግታይ 127.4 ኪሎ ሜትር ሸፍነተ ነይራ እዛ ዛዛሚት መድረኽ ቀደምታ ኣብ ሰዓት 46.562 ኪሎ ሜትር እናሃሮም እዮም ኣብ መፈጸምታ ኣብጽሖማ ከም ተቐዲሙ ክግለጽ ዝቐነየ እዚ ውድድር ከቢድን ኣህላኽን ብምንባር ድማ ክሳብ ዛ መወዳእታ መድረኽ ተቐደምቲ ተሓላለውዮም ንውድድሮም ክፍጽሙ ቀንዮም ካብ ብዘይፍለ ድማ ዛነሎም ንኣሽቱ ዓቕብታት ቁልቁለታትን ዝሓዘለት መድረኽ ንዝበዝሑ ተቐደምቲ ኣብ ሓደ ጠርኒፍያ ክሳብ ፍጻመ ከምሳሌ ጌራ ቶም ኣብ መወዳእታ ዝተግበረ ናይ ቅጽበታዊ ውድድር ድማ ላቲቪያዊ ተቐዳማይ ክለብ ሬት ሙባንካሪጋ ዝኾነ ማሬስ ቦግዳኖቪችስ ነቲ ብ2 ሰዓትን 44 ደቂቃን 10 ካሊትን ዝተዛዘመ ውድድር ቀዳማይ ኮይኑ ናይ መዛዘሚ ሕንጻጽ ክርግጸሉ እንከሎም ዩክሬናውያን ተቐደምቲ ክለብ ኮልስ ሳይክሊንግ አንድሪ ኮሌከን ሞኪያሎ ኮኔንኮን ድማ ሲዕብሞ ናይ ካልኣይን ሳልሳይን ተርታ ሒዞምሉ ቅድሚ እዚ ውድድር ኣብ ዝነበረ ካልእ ክፋል ቻይና እቲ እንግዶ ኣብ ዘላ ውድድራት ቅድድም ምሽክለታ 6 ዝኣባላት ተቐደምቲ ሒዛ እትሳተፍ ዘላ ክለብ ሃገርና ኤርትራ ድማ ብመንገዲ ግዜ ዘይከሰረ ሜርና አብርሃም ናይ 12 ደረጃ ክትሕዘልን ከላ ነዛ ጋንታ ወኪሎም ዝሳተፉ ዘለው ሲራክ ተስፎም ኣማኑኤል ሚሊዮን ሚካኤል ሃብቶም ዳንኤል ሃብተ ሚካኤልን ዘመንፈስ ሰለሞንን ድማ ናይ 16 46 62 102 ደረጃታት ሒዞም ንውድድሮም ፈጺሞም እዚ ንሻድሻይ ግዜኡ ክካየድ ዝጸንሐ ናይ 2.1 ሓይሊ ፈረስ መዐቀኒ ዘሎ ውድድር ኣውስትራልያዊ ጃይ ህንድለይ ንናይ ግዜ ማልያ ክውንና እንከሎ ክለብ ኤርተል ድማ ብመንገዲ ሜርን አብርሃም ናይ 14 ደረጃ ኣብዛ ማልያ ሒዛ ንናይ ነጥቢ ትዋብ ማልያ ላቲቪያዊ ማሪስ ቦግናቭስ ንሓላሉ ወሲድዋ ቤላሩሳዊ ስታኒስላው ባዚኩ ድማ ንማልያ ኣንበሳ ዓቐብ ኣብ ዝባኑ ወዲዋ ኣሎ ትማሊ ናይ 5 ደረጃ ቦታ ሒዛ ዝነበረት ክለብ ኤርተል ሃገርና ድማ ካብታ ብ43 ሰዓትን 27 ንኡስ ካሊትን ብምውላል ዕውት ዝኾነት ጋንታ ኮልስ ሳይክሊን ናይ 5 ደቂቃን 12 ካሊትን ተበሊጻ ኣብ 5 ደረጃ ኮይና ንውድድራታ ፈጺማላ ኣብ ሓደ ካብ ዝዓበዩ ውድድራት ብሽክለታ ኣህጉር ኣፍሪቃ ዝኾነ ዙር ሩዋንዳ 2017 ምስታፍ ኣብ ሃገረ ሩዋንዳ እትርከብ ሃገራዊት ጋንታ ቅድድም ብሽክለታ ኤርትራ ሎሚ ሰንበት ነቲ 7 መድረኻት ዘጠቃለለ ውድድራት ናይ ቅድመ መእተዊ ማለት ናይ መዳለዊ ውድድር ኣካይዳትሉ እዚ ናይ ቅድመ መእተዊ ውድድር ኣብ ከተማ ኪጋሊ ዝተኻየደ ኮይኑ ተቐዳደምቲ 3.3 ኪሎ ሜትር ሸፊኖም እቲ ኣብ ሰዓት ብገምጋም 52.566 ኪሎ ሜትር دقيقة 46 كاليتين جزء قدامي كوينو كعوات لنكلو رواندا أبال كلب تيرول سايكلين دايسينغا دما بخلت خالد دحرو ناي كالاي ترتاحزلوم دوب أفريقاوي ستيفان بوريدي دما بسلسة درجة تقميتو
ኣብ ሃገራዊት ጋንታ ቅልድ ምሽክለታ ኤርትራ ኣብዚ ሓያል ተወዳዳርነት ክንጽባረቆ ተጽቢት ዝግበረሉ ዓመታዊ ውድድር ንሓሙሽተ ተቐደምቲ ተስፎም ዕቁባ ማርያም ኣሮን ደብረጽዮን ሳይሞን ሙሴ ኣማኑኤል ጸጋይ ናትናኤል መብራህትን ሒዛ ከም ዘላ ዝፍለጥ ኮይኑ ኣብዚ ናይ ቅድመ ምድላዋት ውድድር ካብታ 14 ካሊት ዶንጊ መዛዝም ሕንጻጽ ዝረገጸ ተስፎም ዕቁባ ማርያም ኣቢላ 14 ዝሓሸ ደረጃ ክትሕዝን ከላ ዝተረፉ ኣሮን ደብረጽዮን ናትናኤል መብራህቶም ሙሴ ሳይሞን ኣማኑኤል ጸጋይን ድማ 35 47 48 58 ደረጃታት ሒዞም ውድድሮም ዛዚሞም ኣለዉ ንክለብ ዳይሜንሽን ዳታ ወኪሉ ዝሳተፍ ዘሎ ኤርትራዊ መትከል እዮብ ድማ ለታብ ሰዓት 47.143 ኪሎ ሜትር እናሃረመ ዛዘመ ውድድር ናይ 44 ተርታ ሒዙሎም ሎሚ ብናይ ቅድመ ምጅማር ውድድር ኣህዲሉ ፈሊሙ ዘሎ ዝሩዋንዳ ጽባሕ ሶኒ ተቐደምቲ ካብ ኪጋል ትበጊሱ ኣብ ህየ ብዛዘም ናይ 120.3 ኪሎ ሜትር ዝረሕቐት ውድድር ናይ ቀዳማይ መድረኽ ውድድሮም ከሰላስሉ እዮም እዛ ናይ ጽባሕ ፋልሜቲ ውድድር ዓቐበታትን ቁልቁለትን ዝበዝሓ ምዃና ካብ ፕሮ ሳይክሊንስታት ዝረኽብና ሓበሬታ የነጽር ንሸውዓተ መድረኻት ጥራይ ዝጓዓዝ ዝሩዋንዳ ካብ ጽባሕ ፈሊሙ ተቐዳድምቲ ብሓፈሻ 819 ኪሎ ሜትር ክሽፍኑ ምዃኖም ድማ ብተወሳኺ ተፈሊጡሎም ድሕሪ ዝሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ ዝኸበርኩም ተዓዘብትና ምክትልጋልኩም ክትቅጽሉ ደጊመ ብኽብሪ ዕድም እስራኤል ኣብቲ ምስኣ ዘዳውብ ከባቢታት ሶርያ ተካይዶ ዘላ መጥቃዕትታትን ደብዳብ ነፈርትን ክትቅጽሎ ምዃና ኣፍሊጣ እስራኤል ነዚ ትገልጽ ዘላ ኣሜሪካን ሩስያን ምስ ዮርዳኖስን እስራኤልን ዘዳውብ ደቡባዊ ምዕራብ ሶርያ ካብ ተጻብኦታት ነጻ ክኸውን ኣብ ዝሓለፈ ወርሒ ሰነ ዝተበጽሐ ስምምዕ ተግባራዊ ክኸውን ከምኡውን ግጭት ሶርያ ንምዕራፍ ዘካይድዎ ጻዕርታትን ከሒላ መራሕቲ ክልቴን ሃገራት ብ11 ሕዳር ኣብ ዘካይድዎ ርክብ ከም ተሰማምዑ ኣብ ዝግለጸሉ ዘሎ እዋን እዩ ሚኒስትሪ ጉዳያት ወጻኢ ኣሜሪካ ኣብ ዘውጽኦ መግለጺ ፕሬዚደንት ዶናልድ ትራምፕን ፕሬዚደንት ቭላድሚር ፑቲንን ጎንጎንቲ ኣብ ቪየትናማዊት ከተማ ዳኖንግ ዝተቃንዐ ዋዕላ ኣባል ሃገራት ኤስያን ፓሲፊክን ኣብ ዘካይድዎ ርክብ ሩስያ ምስ መንግስቲ ሶርያ ብምትሕብባር እቶም ብኢራን ዝድገፉ ሚሊሻታት ሶርያ ካብ ከባቢ ኣኽራናት ጎላን ከም ዝርሕቁ ከተረጋግጽ ከም ተሰማምዐት ኣፍሊጡ ብወገን ሩስያ ነቲ ተበጺሑ ዝበሃል ዘሎ ስምምዕ ክልቴን ሃገራት ኣመልኪቱ ዝወፀ መግለጺ ዛጊት የለን እስራኤል ኢራን ኣብ ሶርያ ቀዋሚ ወተሃደራዊ መደበር ክድኩን ከይፍቀዳ እናጎስጎሰት ኣብ ልዕሊ ኣብ ሶርያ ዝርከብ ዕላማታት መጥቃዕትታት ከተካይድ ምጽንሓ ጸብጻባት ይሕብሩም መንግስቲ እስራኤል ኣብ ዶባት ሃገሩ ተጻባኢ ምንቅስቓሳት ኣብ ልዕሊ ዘካይዱ ወገናት ዝውሰድ ስጉምቲ ከቢድ ከም ዝኸውን ኣጠንቂቑሎ መንግስቲ እስራኤል ነዚ መግለጺ ዘውፅእ ዘሎ ብ11 ሕዳር ኣብ ስለያዊ ምጽንጻን ከም ተዋፈረት ዝገለጸ ኣብ ልዕሊ ኣኽራናት ጎላን ትዝንብ ዝነበረት ሰብ ኣልቦ ነፋሪት ሶርያ ወቂዑ ከም ዘውደቐ ኣብ ዝግለጸሉ ዘሎ እዩ ፊሊፒንስ ኣብ ተእንግዶ ዋዕላ ኣባል ሃገራት ምብራቕን ደቡባዊ ምብራቕን ኤስያ ንምስታፍን ኣብቲ ሃገር ናይ ክልተ መዓልታት ወጋዓዊ ምብጻሕ ንምፍጻምን ብ12 ሕዳር ከተማ ማኒላ ዝኣተወ ፕሬዚደንት ዶናልድ ትራምፕ ኣሜሪካ ብጉዳይ እጀታ ባሕሪ ደቡባዊ ቻይና ኣብ መንጎ ሃገራት ዞባ ተፈጢሩ ንዘሎ ምትፍናን ንምዕራፍ ከም መንጎኛ ኮይና ክትዓይድ ድልውቲ ምዃና ገሊጹ እንተኾነ ግን ፕሬዚደንት ፊሊፒንስ ሮድሪጎ ዱተርተ እቲ ጉዳይ ኣብቲ ኣብ ሃገሩ ዝእንገድ ዋዕላ ከም ዘይለዓል ሓቢሩሎም ፕሬዚደንት ዱተርተ ኣብ ዝሃቦ መግለጺ ሃገሩን ካልኦት ሃገራት እቲ ዞባን ምስ ቻይና ክራጸማ ክሪኡ ዝደልዩ ከም ዘለዉ ብምውቃስ ሃገሩ ንምሕያል ምሕዝነት ሃገራት እቲ ዞባ ከም እትሰርሕ ነጺሮም ኣብዚ ካብ 13 ሕዳር ኣብ ፊሊፒንስ ዝቃናዕ ዋዕላ ሃገራት ምብራቃውን ደቡባዊ ምብራቅን ኤስያ ዝሳተፉ መራሕቲ ሃገራት ጉዳይ ባሕሪ ደቡባዊ ቻይና ቀንዲ ዛዕባ ከም ዝኸውን ዝእምት ሓበሬታ እኳ እንተሎ ንምዕባል ኣብ ሓበራዊ ጽምዶ ዝተመርኮሰ ሽርክነታዊ ዝምድና ዝያዳ ኣተኩሮ ከም ዝወሃቦ እዩ መንግስቲ ፊሊፒንስ ዝገልጽ ኣብ ዝሓለፈ ወርሒ ነሓሰ ሚኒስትራት ጉዳያት ወጻኢ ሃገራት ደቡባዊ ምብራቅ ኤስያን ቻይናን ኣብ ክትዕ ክቐርብ ኣብ ዝኽእል ዛዕባታት ድሕሪ ባሕሪ ደቡባዊ ቻይና ኣብ ስምምዕ ከም ዝበጽሑ ይዝከር እቲ ስምምዕ ነቲ ጉዳይ ባሕሪ ደቡባዊ ቻይና ብሰላማዊ መዳይን ኣብ መንጎ ዝምልከተን ሃገራት ምዃኑ እዩ ዝሕበር ኣብዚ ዋዕላ ንኽሳተፉ መራሕቲ ቻይና ሩስያ ጃፓን ካናዳ ደቡብ ኮርያ ህንዲ ኣውስትራልያን ኒውዚላንድን ከተማ ማኒላ ኣትዮም ኣለዉ ናይ መወዳእታ ዜና حيل أير قبتي بعثة حد حدار وسنة سندوبات هاجروا بزركب مريت ليبيا بزكايرو دبدب لعلى 10 أطوار زت عنا مكان شبراوان جلتات كم زعنا وتجليتو مينستر مكل خال قبتي بعثة خلطة حدار أبزوت ومجلتي تن مكاين نبدوبات قبتي الصلي خان كأطوا أبز فتنالو ملو بملو كم زعنا وحبيرهم بتمتكعتي حيالو شبراوان كم تقتلون أنا تيرو اتمتكعتي أكل نيتي شبراوان حيلتات نبدوبات هاجروا نمتاون زكايرو فتنتات نمفشال زكاير زلو وتهدراو سرحيت مخانو مينستر مكل خال قبتي وصيخو حبيرهم أبز حالف ورحي كاب كتما كايرو أستات 8 كيلومتر نشانخ دبواو معرب أبز ركب كبابيتات بستخايدة تماسسالي دبداب نفرتي حيالو شبراوان حيلتات كم تقتلو مينستر مكل خال قبتي محبارو يذكر